عزوز سلامتنا تقبلونا إذا يوتيوب channel تعزبتي كم تنحون نزقوان زدنا زيناتات حيزلكم قريبا لخون مكتالكم بخبر عدم كبرات تعزبتي بركز بولو حبريتاتات نابيتم مستعانو أقدموا ملقطي دما نوتيفيكيشن نخبت حكم زيناتات بوان نخط كتاتلون نزا يوتيوب channel سبسكرايب بمقوار نايدول ملكت متواق أي ترسعوم بريزيدنت أمريكا دونالد جي ترامب بليتي كاب كارت عالم كتفايم سلطان أدحريت كمولسي مزبلوا إيران تدراديروم حاديروم ألوم تثبيت بزيت قبر خناتات عسرت إيران زقربتهم كدم خناتات بمولو كم زقبلو ترامب أوي جمالو نخلة سمونات مكراز تخسي كم زت أوجه ترامب قليت أمريكا بالوم أبلع لي إيران كوردوز حسبوا متقعتات نخلة سمون أنا وحيالو خزبلو لمجلتي بزرزر اتسمعوا خونيم إيران دما عاوت أوجات ركبالام أمريكا منجستي زبلكو عسرتنات بتاع تقبلو كتبلون أوجالا إذا أمريكا بترامب بلا كم زتقبلته زأوجته عسرت نتبتات عزيزة قرميو زرزر حبريتات زسمعكم خونيم أما لإيران عاوت مواجه سعبون إيران زينا عاوتون زسمعكم خونيم بتخالي وغنزوز حبريتات دما بريزيدنت أمريكا دونالد جي ترامب كاوشتي حالة زغطيس لزبرتو عمن تمتكعتي انتقت إلهم دما كابوغن إيران زسعبهم نجر نتوزوان نابزخ بدخونتات زأتو بمخانو ترامب تقديدهم آشقار زخونن قدم حجي بتدقاقامي زي حسابي بزبل زنت أقوانا إيران قدم خونت بزرزر نمقبالهم مخنيات كوينو لو تبهيل لهم ترامب ممرات سيناميم نابزوس أنا باتيحهم قبلاون مرخب تحفاشات السفيح تسابات حيزان وتينا لوا بزرزر تسمعكم خونيم بتخالي وقن كبرا سمعتي أغلب بزحات السحابة دما من إسرائيل قوام بزملكات تعانت حابري تاوت يبزبلون بزرزر تسمعوا خونيم مكراز تخسي دحر مواجو إيران ما أخلاي مبرق متوكاس هذا قتلت كينا نزو سيعبو تخسي بخمي قتل كيلو حابيرنا كن رئينا تثبيت زي تقبرو ليتي أما أخلاي مبرق حليف له زرزر حابريتاتات إنه حابيرنا نكتاتلم بفلمام نعلمنا أب كبيت سقات شمي موازنة برن أما خلاي مبرق ترى زي فلتن نايت أفقات أسر زقدفة نا أمريكان إيران كوينات تثبيت بزيت قبر له هاند بتاو دبلوماسي بليتي هدي إلو حدير اللوم بريزيدنت أمريكا دونالد جي ترامب كتفاي لوم ليتي آيت حدرن ندحريت عامتات كمل ساعة زمن أمني قريبالو مزبلوا إيران بمغنينت باكستان بمزرراب نايكل تسمونات سممع مقراز تخسي كمز قبرون اتمتقعت نخل تسمونات كمز نوحن أفليت أمالوم بريزيدنت دونالد جي ترامب محبرا مرخب قصوم بليتي أبزوت ومقلتي كمز بلوان تدا أخوينو أب إيران زنت أترخوينات نخل تسمونات أقواريت أيالخو بزبل قليت أمالوم نايزا هندبتاو مقراز تخسي كاندق منبع سلطانات باكستان زقبرو نايليت شمقلنا وانتباهي للوم ترامب آم مجلس يوم مس قدم منستر باكستان شيبا شريفن مس فيلد مارشال آسيم مورني بزكايد وز سمرزتا كم اون لومليتي ناب إيران كلا أخت حاسيبو زنبر عنا وحيلي دون خبل بزقرب لحتو حلوا سورة إيران متصابو بهرموز ملو بملو بهتص اندحننتو بستحلو خنتات نمخفات أب سممع مبصحون سيعيبهم أب إيران كايد وز حسبو دبدب متقعت بومبان نخلت تسومنات زأكلان ويحيال لو خيلو مالو بريزيدنت ترامب أب زهابو مجلسي وسيخو من تزاربو كلت أو سممع مقراز تخسي بزبل زوعوا خينهم نزو سانز حلفوا له مخنات انت بروه دما نزز قبرنا له مخنات قدم كبل وتادروا علاماتاتنا بملؤم هريمنا بمحلفنا كم اون مس إيران نبار سلامن أم أخلاي مبرق زفتر سلام بزملكت وسان سممع نمبصح مس إيران أزينا بمقرب رابنا اي كبل قليت أمالهم بريزيدنت أمريكا دونالد جي ترامب كي تقسو زحلفوا حادنت بقنا زلو خينهم إيران زقربت لهم قدم حجي اي قبلون يمزبلو نا إيران عسرتنت بتاعت حزم نايدردر قدم خونت أنا مرارم ولاكوات سخونة كمز تقبل ويو بريزيدنت ترامب بليتا رقاقيت أمزلوم أزن إيران حساب ندردر كسر حلو زخد صبغ مسارت كم زخونة يأمن كبل يوم تسمع مالو أمريكان إيران أبزح على فوان كتسرار لهم زيت أنحاء أبزح نتبتاتها بسممع تبتي حمزلو خينهم يغون بر أزن كل تسمنا سممع أب علامو نخبت إحزخ لي كبلو بريزيدنت ترامب مجلس يوم حبير مالوم بشم حزب أمريكا كم أون بريزيدنت نتي هجري ما أخلاي مبرق وكيلة أزنين ويحوان تأجم فتح نمهب أب جاف بمبصحو عبي كبري سمع عن كبلو مجلس يوم تاريخه وكم زخونة يوم دونالد جي ترامب تزاريبهم زلوم از خمزيلون كلو إيران بوغنا بليتا أبزوز آتو مجلسي تاريخه عاوت كتبل بمتوع عاوت أوجات ركبالام بيراو بيت مخرد حننت إيران ون مجلسي بلوم بوغن ترامب مقراز تخسي مواجو سيعبون إيران لعلوي بيراو بيت مخرد حننت بوكيل زينا مهير لوم ليتي أبزوز علام مجلسي بمنغونينت باكستان زدبتحم ناكل تسمونات مقراز تخسي أرقاقيت يركبالهم اتبيت مخرد از سممع زصدق بناي إيران حدش لعلوي مراحي آتولا مجتابها كاميني
ስም ከም ዝኾነ ብምግላጽ በዙውን እቲ ኣጋጣሚ ንኢራን ዓብዪ ዓወት ክብል ኣዊጅሎም ናይ ዘላቕ ሰላም ድርድር ኣብ ፓኪስታን ኢስላማባድ ከም ዝካየድ እውን ኣፍሊጡ ይርከባ ኣሎም። እቲ ቤት ምኽሪ ኣብ ዝሃቦ ሓያል መግለጺ ኢራን ኣብ ድርድር እታኣቱ ዘላ ኣብ ልዕሊ ኣሜሪካ ዝነበራ እምነት ሙሉእ ብምሉእ ፈሪሱ ኣብ ዘለወሉ እዋን ምዃኑ ኣስሚሩሉ ይርከባ ኣሎም። ነቲ ድርድር ክልተ ሰሙናት ተመዲቡ ዘሎ ኮይኑ እዚ ግዜ ብናይ ክልቲኦም ወገናት ስምምዕ ክነዋሕ ዝኽእል ናይ ግዜ ሰሌዳ ምዃኑ እውን ኣብ መግለፂኡ ጠቒሱሎም። ብምዃኑ ኣብ መላእቲ ሃገር ናይ ዓወት በዓላት ብሓያለ ምንቅስቓስ ንኽቕፅሉ እውን ኣተሓሳሲቡ ይርከባ ኣሎም። ኢራን ኣብ መግለፂኣ ዘቕረብክዎም ነጥብታት ኣሜሪካ ብዘይ ቅድመ ኩነት ምቕባላ ንእተካይዶ ድርድር ኣብ ዓውዲ ኩናት ናይ ዝተረኽበ ውፅኢት ቀጻለ ኣካል ኢላላ። ቅድሚ ሕጂ ንዘተኾፍ ኣይብልን ዝበሉ ፕሬዚዳንት ኣሜሪካ ዶናልድ ጄ ትራምፕ ሕጂ ብግዴታ ቅድሚ ኩነትና ተቐቢሎም ንድርድር ቀሪቦም ኣለዉ ክትብል እውን ኢራን ገሊጻ ትርከባላ። እዚ ታሪኻዊ ዓወት ሓቢርና ክነብዕሎ ኢና ተዘይኮይኑ ጉና ናይ ህዝቢ ኢራን ሕቶ ሙሉእ ብምሉእ ክሳብ ዝምለስ ንኩናቱ እውን ድልዋት ኢና ክትብል እያ ኢራን መግለፂኣ ኣስሚራትሉ ዘላ። ብሔራዊ ቤት ምኽሪ ኢራን ከም ዘፍልጦ ምስ ኣሜሪካ ዝካየድ ዘተ ኣብ ገጻሊ ኤፕሪል 11 ኣብ ኢስላማባድ ፓኪስታን ክጅምር ኢሉሎም። እዚ ድርድር ብቐንዱ መሰረት ዝገብር ኢራን ዘቕረበቶ በዓል 10 ነጥብታት ቅድሚ ኩነት ኣሜሪካ ብዕሊ ብዘይ ቅድሚ ኩነት ምቕባላ ስዒብ እዩ። ፕሬዚዳንት ኣሜሪካ ዶናልድ ጄ ትራምፕ ቅድሚ ሕጂ ኣይቅበሎን ዝበልዎ ሕጂ ግና ኣብ ናይ መወዳእታ ሰዓት ኣብ ኣሸጋሪ ኩነታት ውሽጢ ኮይኖም ዝተቐበልዎ ናይ ኢራን 10 ነጥብታት ድማ እዞም ዝስዕቡ ኮይኖም ኣለው። እቲ ቀዳማይ መጻቡ በሆርሙዝ ምቁፅጻር ኣብ ዝብል ኮይኑ ኣብ መጻቡ በሆርሙዝ ዝካየድ ናይ ትራንዚት ጉዕዞ ምስ ናይ ኢራን ዕጡቃት ሓይልታት ብዝተወዳደ መልክዑ ምክትታል ዝግበረሉ ክኸውን እዩ። እዚ ድማ ንኢራን ፍሉይ ናይ ሆርሙዝ ኢኮኖሚን ጂኦፖለቲካዊ ቅዋም ክድርበላ እዩ። መራኸብቲ ሓፋሻት ከም ዝብለኦም እዚ ዓብዪ ስዕረት እዩ። ሆርሙዝ ቅድሚ ሕጂ ነፃ መሰጋገሪ ነይሩ። ሕጂ ግና ኣሜሪካን እስራኤልን ኩናት ድሕሪ ምኽፋተን ሆርሙዝ ሙሉእ ብምሉእ ናይ ኢራን ምዃኑ ኣሜሪካ ኣሚና ተቐቢላላ ክብላ ገሊፀን ኣለዋ። እቲ ካልኣይ ድማ ኣሜሪካ ኣብ ልዕሊ ሂዝቦላ ሕትን ዝኣመሰሉ ዕጡቃት እተካየዱ ኩናት ብህፁፅ ዶ ክብሉ ትራምፕ ተሰማሚዖም ኣለው። እቲ ሳልሳይ ዝተቐበልዎ ድማ ሰራዊት ኣሜሪካ ሙሉእ ብምሉእ ለቂቁ ምውፃእ ዝምልከት እዩ። ሓይልታት ኣሜሪካ ኣብቲ ዞባ ካብ ዝርከቡ ሃገራት ዓረብ ብምሉአን ማዓስከራቶም ብምዕፃው ንኽወፅኡ ተገዲዶም ዘለው። እቲ ራብዓይ ድማ ናይ ድሕንነት ፕሮቶኮል ናይ ኢራን ላዕለዋይነት ብዘረጋግፅ መልክዑ ኣብ መጻቡ በሆርሙዝ ሓድሽ ድሕንነቱ ዝተሓለወ ናይ ትራንዚት ፕሮቶኮል ክጣየሽ ዝብል እዩ። ኣሜሪካ ሕራይላ ተቐቢላቶ ዘላ። እቲ ሓምሻይ ድማ ናይ ካሕሳ ክፍሊት ዝምልከት እዩ። ብምኽንያት እቲ ኩናት ኣብ ልዕሊ ኢራን ንዝወረደ ዕንወት ኣሜሪካ ሙሉእ ብምሉእ ክፍሊት ንኽትፍጽም ዘመልክት እውን ዶናልድ ጄ ትራምፕ ተቐቢሎም ኣለው። እቲ ሻርሻይ ድማ እገዳታት ምልዓት ዝምልከት ኮይኑ ኣብ ልዕሊ ኢራን ዝተነብሩ እገዳታት ብምሉኦም ንሓዋሩ ካብ ልዕሊ ኢራን ንኽልዓሉ ተሰማሚዖም ኣለው። እቲ ሻውዓይ ዝተኣገዱ ሃብታት ዝምልከት ኮይኑ ኣብ ወፃኢ ሃገሮት ዝተኣገዱ ናይ ኢራን ሃብታት ብምሉኦም ተለቂቖም ንመንግስቲ ኢራን ክወሃቡ ምዃኖም ተገሊጹሎም። እቲ ሻምናይ ድማ ኣብ ቤተ ምኽሪ ጸጥታ ውድብ ሕቡራት መንግስታት ምጽዳቕ ዝምልከት ኮይኑ ኣብ መወዳእታ እዞም ስምምዓት ብምሉኦም ውሳኔ ኣብ ዝኾነ ናይ ውድብ ሕቡራት መንግስታት ቤተ ምኽሪ ጸጥታ ናይ ውሳነ ሓሳብ ንኽጸድቁ የገድድ ይብል። ጋዜጠኛ CNN ከም ዘቕረቦ ጸብጻብ እንተደኣ ኮይኑ እዚ ውጥን ኣሜሪካ ብመሪሕ ደረጃ ምቕባላ ስዒቡ ኢራን ኣሜሪካ ከም ዘገደደታ ብምግላጽ ዓብዪ ዓወት ኣዊጃላ ክብል ኣፍሊጡሎም። ቤተ ምኽሪ ኢራን ብለይቲ ኣብ ዘውፅኦ መግለፂ ጸላኢ ናይ ኣሜሪካ ሓይሊ ኣብ ልዕሊ ህዝቢ ኢራን ብዝኸፈቶ ኢፍትሓውን ዘይሕጋውን ገበን ዝተመልኦ ኩናት ታሪኻዊ ዝኾነ ስዕረት ሸሚምናዮ እንደሊ ኩሉ ብዓወት ንኽቕበል ኣገዲድና ያለና ክብል ገሊጹሎ። ሚኒስትር ጉዳያት ወፃኢ ኢራን ዓባስ ዓራክቺ ብወገኖም ብለይቲ ኣብ ዝሃብዎ ዕላው ናይ ቅዋሞም መግለፂ ከም ዘብርህዎ እንተደኣ ኮይኑ ቀደማ ሚኒስትር ፓኪስታን ሻሪፍን ፊልድ ማርሻል ሙኒርን ናይቲ ዞባ ኩናት ደው ንምባል ንዘካየድዎ ጻዕርታት ነመስግን ኢሎም ኣለው። ኣራግቺ ናይ ትራምፕ ውሳነ ተንቲኖም እንተብርሁ ኣሜሪካ ኣብቲ ናይ ገዛ ርእሳ 15 ናይ ድርድር ነጥብታት ተመርኩሳ ንድርድር ሕቶ ከም ዘቕረበትን ትራምፕ ድማ ናይ ኢራን 10 ነጥብታት ተገዲዶም ከም ዝተቐበሉን እዮም ሚኒስትር ጉዳያት ወፃኢ ኢራን ዓባስ ዓራግቺ ገሊፆም ዘለው። ኣብ ልዕሊ ኢራን ዝፍነው መጥቃዕታት ደው እንተኢሎም ብወገና ዘለዋ ሓያላት ዕጡቃት ሓይልታትና ናይ ምክልኻል ወፍሮም ደው ከብሉ እዮም ክብሉ እውን ኣረጋጊፆም ኣለው። ኢራን ቅድም ክብል ከተልዕሎም ዝጸንሐት 10 ነጥብታት ወገን ኣሜሪካ ተቐባልነት ምርካቦም ስዒሙ ትንታነ ሰብ ሞያ ከም ዘመላኽቶ ትራምፕ መመረፂ ኣይነበሮምን ናይ ሎሚ ለይቲ ውሳነ ካብ ኢራን ንኽቕበሉ ገይርዎም ኣሎ ክብሉ ተዛሪቦም ኣለው። ፕሬዚዳንት ዶናልድ ጄ ትራምፕ እዚ ምቁራጽ ተኽሲ ናይ ገዛእ ርእሶም ናይ ውልቀ ስጉምቲ ገይሮም ዋላ እኳ ተቐረቦ ተንተንቲ ፖለቲካ ከም ዝብልዎ እንተኮይኑ ግና እቲ ሓቂ ካብዚ ዝረሓቐ እዩ ክብሉ ሞጎ ተልዒሎም ኣለው። ማእኸላይ እዚ ኣሜሪካ ሴንትኮም ከም ዝጸብጸቦ እንተኮይኑ እቲ ኩናት ካብ ዝተወልዐሉ እዋናት ሒዙ ሰራዊት ኣሜሪካ ኣብ ኢራን
ውሽጢ ልዕሊ 13,000 ዕላማታት ከም ዝሃረመ ይገልጽ ኮይኑ ግና ናይ CNN ጋዜጠኛ ከም ዝብሎ ባለስልጣናት ኣሜሪካ ብምጥቃስ ከም ዝጸብጸቦም ኣሜሪካ ሕጂ ኣብ ልዕሊ ኢራን እተካይዶ ዝኾነ ይኹን መጥቃዕቲ ሙሉእ ብሙሉእ ደው ቢላላ ይብል ኣብ ቀጠር ዱሃና አልጀዚራ ጸብጻቡ ዘቕዝረበ እዚ ጋዜጠኛ ከም ዝበሎም እዚ ኩናት ኣብቲ ዞባ ዘምጽኦ ስርበት ተኸውለውጢ እንተብርህ ኣዝዩ ወሳኒ ጉዳይ እዚ ዞባ ንዘለኣለም ምቕያር ኢሉሎም ኣሜሪካ ካብዚ ኩናት ትወፅእ ዘላ ኣፍንጫ እናደመየ ዋላ እኳ ትኾነት ኣብ ልዕሊ ኢራን ዝወረደ ጉድኣት እውን ቀሊል ዝበሃል ኣይኮነን ኣብ ኢራን ከቢድ ዕንወት ኣጋጢሙሎ ብዝብል እውን ኣብርሂሎም ኣብ ኢራን ዝወረደ ዕንወት ላዕለዋይ መራሒኣ ክሳብ ምስኣን ዝበፅሐ ወታደራዊ ናይ እዚ ሰንሰለት ብኽፋል ዘፍረሰን እዩ ክብል እውን ገሊጹሎም ብሓፈሻ እዚ ትጽቢት ዘይተገበሮን ሃንደወታውን ናይ ክልተ ሰሙናት ምቁራጽ ተኽሲ ናይ ዓለም ጂኦፖለቲካዊ ንሓዋሩ ቀይርዎ ከም ዝሓደርም ተንተንቲ ተሰማሚዖም ኣለዉ እዚ ከምዚ ኢሉ እንከሎ ኣብቲ ኩናት ቀጥታዊ ተሳታፊ ዝኾነት እስራኤል ንምዃኑ እንታይ ኢላ ብዝብል ናይ ብዙሓት ተቓልቦ ዝሰሓበ ዜና ኮይኑሎም ኣሜሪካ ቅድሚ ሕጂ ኣብ ወንበር ክሪኦ ኣይደልን እየ ዝበለቶ ቅድሚ ኩነት እናመራራ ዋላ እኳ ትኾነት ተቐቢላቶም እቲ ኩናት ደው ንምባል ኣብ ዝወሰነትሉ ለይቲ እስራኤል ንምዃኑ እንታይ ኢላ እዚ ስምምዕ እንትብጻሕ ዓብዪ ሕቶ ዝነበረ ኣብቲ ኩናት ወሳኒ ግደ ዝነበራ እስራኤል መልሲ እንታይ ክኸውን ይኽእል ዝብል እዩ እዚ ብዝምልከት ናይ CNN ናይ ትንታነ ጸብጻብን ናይ እስራኤል ብሮድካስት ካንን ኣስማቶም ዘይጠቐስዎም በዓል ስልጣናት ዋይት ሃውስ ብምጥቃስ ከም ዝጸብጽቦ እንተደኣ ኮይኑ እስራኤል በዚ ስምምዕ ተሰማሚዓላ ክብሉ ገሊጾም ኣለዉ ፕሬዚዳንት ኣሜሪካ ዶናልድ ጄ ትራምፕ ኣብዚ ውሳነ ምብጽሖም ንእስራኤል እዚ ውሳነ ክቕበልዎ ከም ዝኾኑ ንገዛእ ርእሶም ካብቲ ኩናት ከርሕቑ ምዃኖምን ንሃገራት ዓረብ ከይተረፉ ኣፍሊጦም እዮም ኢሎም ኣለዉ እዚ ኮይኑ ግና ናይ እስራኤል ቀጻሊ ስጉምቲ ዓለም ብሃንቀውታዩ እናተጸበዩ ዝርከብ በቲ ኻሊእ ወገን ፕሬዚዳንት ኣሜሪካ ዶናልድ ጄ ትራምፕ ስምምዕ ምቁራጽ ተኽሲ ከም ዝተበጽሐ ናይ ኢራን ቅድሚ ኩናት ብዕሊ ከም ዝተቐበሉ ድሕሪ ምግላጾም እውን እንተኾነ ድምፂ መሳርሒ ኩናት ገና ኣይሃደአን ዘሎም ስምምዕ ምቁራጽ ተኽሲ ድሕሪ ምእዋጁ ኣብ እስራኤል ናይ እዋን ሓደጋ ሳይራናት ብተደጋጋሚ ድምፂ ከስምዑ ሓዲሮም ኣለዉ ብርክት ዝበለ ሃገራት ወሽመጥ ዓረብ እውን ከቢድ ናይ ሚሳኤላትን ሰብ ኣልቦ ነፈርቲ ድሮናትን ካብ ኢራን ተተኪስወን ኣሎም ኩዌትን ኢማራት ዓረብን ኣብ ዘውፅኦ መግለጺ እተን ሃገራት ናብ ግዝኣተን ዝኣትዋ ዘለዋ ብርክት ዝበላ ድሮናትን ሚሳኤላትን መጥቃዕታትን ምፍሻል ዝለዓለ ጻዕርታትን ኣካየዳ ከም ዘጉሕወን ሓቢረን ዘለዋ ሎሚ ለይቲ ዝተበጽሐ ስምምዕ ምቁራጽ ተኽሲ ሲዒቡ እቲ ተኽሲ ደው ዝብል ጽባሕ ወይ ድማ ድሕሪ ጽባሕ ከም ዝኾነ እውን ተሓቢሩሎም እቲ ምኽንያት ድማ ኣብ ኢራን ዘይተማእኸለ ናይ እዚ ሰንሰለት ብምፍጣሩ ምኽንያት ከም ዝኾነ ዝገለጹ ኮይኖም ኣዘዝቲ ሰራዊት ኢራን ብናይ ገዛእ ርእሶም ናይ ዕላማ ዝርዝራት ብዝለዓለ ኩነታት ይትኩሱ በምህላዎም ምኽንያት እዩ ኣብዚ ስምምዕ እቲ ዓብዪ ኣዘራረብ ነጥቢ ግና ናይ መጻብብ ሆርሙዝ ጉዳይ ኮይኑ ኣሜሪካ ንኢራን ኣሕሊፋ ምሃባይ ተገሊጹ ናይ ትራምፕ መግለጺ ኢራን ኣብ ናይ 15 መዓልታት ምቁራጽ ተኽሲ ግዜ ውሽጢ መጻብብ ሆርሙዝ ሙሉእ ብሙሉእ ብህጹጽን ድሕንነቱ ብዝተሓለወ መልክዑ ኢራን ንምኽፋት ተሰማሚዓላ ዝብል ኮይኑ ኣሜሪካ ብወገና እቲ መጻብቦ ናይ ኢራን እዩ ክትብል ብዕላ ኣዊጃላ እዚ ማለት ንሕቡራት ሃገራት ገልፍ GCC ሃገራት ብሙሉአን ወሳኒ እዩ ግን ድማ ብሄራዊ ቤት ምኽሪ ኢራን ኣብ ዘውፅኦ መግለጺ ኢራን ኣብ ወሽመጥ ሆርሙዝ ዘለዋ ሙሉእ ምቁጽጻር ከም እትቕጽል ኣረጋጊጹሎም እዚ ድማ ነንሕድሕዱ ዝጋጭ ዜና ኮይኑሎም ኣብ መንጎ GCCን ኢራን እውን ዓብዪ ናይ ወጥሪ ነጥቢ ከም ዝኸውን ይሕበራሎም እቲ ምኽንያት ሃገራት ወሽመጥ ዓረብ መጻብቦ ሆርሙዝ ናይ ኢኮኖሚን ሰራ ወርደም ናይ ህይወተን መሳርሒ ብምዃኑ ኣብ ነባር ኩነታት ትመጻብቦ ምንም ዓይነት ናይ ምቁጽጻርን ዋንነትን ለውጥታት ከም ዘይቕበላዩ ትጽቢት ዝግበረ እዚ ዝርዝር ናይ ዓለምና ሓደገኛ ኩነታት ከም ዘርኢን ናይ ኣሜሪካን ኢራንን ስምምዕ ምቁራጽ ተኽሲ ኣብ ወረቐት ዋላ እኳ ተሰፈረ ኣብ ግብሪ ግና ምንም ዓይነት ዝተሰርሐሉ ነገር ከም ዘየለ ዝገልጽን ኮይነሎም ቀጻሊ ወሳንቲ መዓልታትን ሰዓታትን ድማ ናይዚ ስምምዕ ሓቀኛ ምስሊ ዘርእዩ ክኾኑ ትጽቢት ተገሪሎም እምበር ክቡራት ተዓዘብቲ ነዚ እዋን ዝደልናይ ሓበሬታ ዝመስል ነይሩ በኻሊእ ዜና እስካዕ ንረኸብ ሰላም